ሰብ ዑራት አለ አቡነ አዳም አቅድም እግዚአብሔር ስለሰሐተ ሕግውን ስለዘፈረሰ እግዚአብሔር ከምዝ ዝብል ተዛዛሙ አዳም እንደ እግዚአብሔር ኃጢአት ደግም ንገነት ባጸደ ነፍስ ተጀግበኑ ባጸደ ሥጋ ይክፈክታን ይፋ በዚህ ተፍሱሱ ዘለሃ አዳም ወና ይክፈክታን ይፋ ንስኻ ተደህም አነ ሐሙሽ ተማዓልትን ፈረቃን ከብጓልጓልካ ተወሊደ ብደመይ ክህወየካ ኢሉ ተስዋቦ አዳም ድማ ቅናቱ ኣቀፃፅራ መሲልዎ ሐሙሽ ተማዓልቲ ዝበሎ ሐሙሽ ተማዓልቲ ተፅቢ ነይሩ ድሓር ግና ዘይኮነሉ ምስ ፈለተ እቲ ተስፋ እቲ ኣብ መንኩቡ ተሰኪምዎ ይነብር ነበረ ከምዚ ሎሚ ነገዳይ ስንቁ ተሰኪሙ እናበልዓሉ ካብዚ ሳብዚ የብፅሓኒ እናበለ ከም ዝኸይድ ኣዳም ድማ ነቲ ተስፋ መንኩቡ ተሰኪሞ ይነብር ነበረ ዝበለ እስያስ ነቢይ እውን ብዛዕባ ልደት ጎይታናን ኣምላኽናን መድሓኒናን ኢየሱስ ክርስቶስ ከምዚ ኢሉ ተነበየ እንተዝርዮ እዚ ህዝቢ ኣንታ ህዝቢ ነዛ ኣነ ዝርዮ ዘለኹ ብርሃን እንተ ትርዮሲ ክንደይ ሰናይ ኮን ነይሩ ብርሃን እኮ መፂኡ ንዓባ ተመለስ ሕጂ ደኣ ኣይኮነን እምበር ርእዮ ኣለኹ ቀረባ ደኣ ኣይኮነን እምበር በትሪ መንግስቲ ድማ ካብ እስራኤል ክተንስ እዩ ስለዚ እግዚአብሔር ባዕሎት እምርቲ ክህበኩም እዩ እነሆ ድንግል ክትፀንስ ወዲ እውን ክትወልድ እያ ስሙ ድማ አማኑኤል ክትሰሙ እያ እግዚአብሔር አምላኽ እግዚአብሔር አምላኽ ጎይታ ሰራዊት ከምዚ ይብላሎ ነቶም ኣነ ካብዚ ስፍራ እዚ ናብ ሃገራት ይሁዳ ዘውፃእክዎም ምሩኻት ይሁዳ ነቶም ካብዚ ስፍራ እዚ ናብ ሃገራት ባቢሎን ዘውፃእክዎም ምሩኻት ይሁዳ ከምታ ልምዕቲ በለስ ገይረ ክርእዮም እየ ናብዚ ሃገር ድማ ክመልሶም እየ የዒንተይ ናብኦም ንምርኣይ ድማ ኸብለን እየ ክሃንፆም እምበር ኣይከፍርሶምን እየ ክተኽሎም እምበር ኣይክምቁሶምን እየ ኣነ እግዚኣብሔር ምዃነይ ክፈልጡሲ ልቢ ክህቦም እየ ብምሉእ ልቦም ድማ ናባይ ክምለስ እዮም እሞ ንሳቶም ህዝበይ ክኾን እዮም ኣነ ድማ ኣምላኾም ክኸውን እየ ይብል እግዚኣብሔር ጎይታ ሰራዊት ኮታስ ኩሎም ነቢያት ከም በዓል ነቢይ ኤርምያስ ነቢይ ሚክያስ ዝበሉ እኖ ካብ ዘርኢ ዳዊት ጻድቕ ንጉስ ዘተንሰለን መዓልታት ይመፅእ ኣለዋ እቲ ንጉስ ብጥበብ ክገዝእ ቅንዕና ክገብር ኣብቲ ሃገር ከዓ ፍትሒ ከውፅእ እዩ ኣብቲ ኣብ ምድሪ ኤፍራታ ዘለኺ በተልሄም ንስኺ ካብተን ኣብ ይሁዳ ዘለዋ ከተማታት ዝነኣስኪ ይኺ ትውልዲ ካብ ጥንቲ ዘለኣለም ዝኾነ ካብ እስራኤል ገዛኢ ክኸውን ዘለዎ
ከባህ ከታሴ እንዳበሉ ሐሙሽተ ሺህን ሐሙሽተ ሚትን ዘመን ክሳብ ዘአክል ሱባኤ እናተቆስረ ትንቢት እናተነግረ ነብር ነበረ እነሆ እቲ እንኮ ዝኾነ መድኃኒት ናይ ዓለም ካብ ንጽህትን ቅድስትን ድንግል ማርያም ከም ዝውለድ ትንቢትን ሱባኤን ከም ዝፍጸም እናተነበዩ ሓለፉ። ቅድስት ድንግል ማርያም ካብ ኣፍቀርቲ እግዚኣብሔር ዝኾኑ ስድራ ቤት ናይ መውፅዓ ውላድ ብምዃን ምእንታና ምእንቲ ኩሉ ህዝቢ ዓለም ብ7 ነሓሴ ብ5484 ተጠኒሳ ብ5485 ድብሓደ ግንቦት ድማ ኣብ ደብረ ሊባኖስ ብምውላድ ኣብ ሰማይ ናብ ምድርን ሓጎስ ኮነ። ቅድስት ድንግል ማርያም ጓል መብፅዓ ስለ ዝነበረት ስድራ ቤታ ዝሃበ እንተወሰደ ኣይብሉ ወንዕደ ዝብል ጥቕሲ እናተኸሱ ዝተማባፅዓናዮ ኣይንረሰብ። ምክንያቱ እዛ ወዲድናያ ዘለና ኣይንዓና ዓይን እግዚኣብሔር ከይትኸውን መብፅዓና ብኣጋነ ተግብር ብምብሃል ነታሪኦም ዘይፀገብዋ ውላዶም ኣብ ሳልሳይ ዓመታ እኽሊ ከይለኸፈት ከብዳ ዘመድ ከይለመደ ከም መብፅዓና ብምባል ንቅድስት ድንግል ማርያም ሒዞም ማለት ቤተክርስትያን ብምኻድ ነቲ ኣብቲ ግዜ እቲ ዝነበረ ካህን ዘካርያስ ሓረኪቦማን ገዝኦም ተመልሱ። ቅድስት ድንግል ማርያም ኣብ ቤተ መቅደስ ን12 ዓመት ዘካርያስ ተቐመጠት ድምር 15 ዓመት ኮነ። ኣይሁድ ንዘካርያስ ነገርን ህኮትን ከፈትሉ። ራ ትኸውን እያ ሕጂሲ እውፅ ኣባ ኾኑ ቤት መቅደስ ከዓ ከይትረኽስ እዋ 15 ዓመት ተኮይና እሞ እንታይ ዳ ትፅበ ኣለና ወት ትምድማር ዘካርያስ ከዓ ንፍዑ ካብቶም ተምሃሮ መምሃራን እንድዩ ምናልባት ከዓ ንንሕተቶም በ 13 ዓመት ገይራ ትኸውን እያ ዝብል እምነት ኣለና ኣነውን ወደ ሓንደይንዎ ኮሶን ዘካርያስ ዘካርያስ ከዓ ባዕሉ ስለ ዘለዎ ኣብቲ ውሽጢ ንምትሓተትናይ እንታይ ከይብለና እዩ ፍቓድኩም ተኮይኑ ወዲኻ እንዲኻ ጥብር ነብርሎ ጥዑም ዘረባ እዩ ዝብል ዘካርያስ አንታ ዘካርያስ ከመይ ውዕልካ? ኣምላክ እስራኤል መስገን መምፂኢና ኮ ይትስሕቶ እንትኸውን ንሕና መምሃራን ኩሉ ግዜ ጸሎት ገጌርና ኢና ንኸይድ። ሎሚ ግን ሓደ ዘዛርብ ነገር ኣሎ። እሱ ድማ ካባና መምሃራን ትደልየልና ኢና ሓስብን ባዕልኹም ከዓ መልሉ ዘካርያስ ኣብ እስራኤል ዓብዪ ሰብ ምዃን ከዓ መምሃራን መስኪርናልካ ኢና ንዓኻ ዝጠፋእካ ነገር ከዓ የለን። ኩሉ ሰብ ዝጠፎ ነገር ኣብ ዘካርያስ መፅኡ ድላይኹም ዝምለሰሉ ንፈልጥ ኢና። ብሓቂ እስኻ ሓደ ተስፋ ናይ ካብቶም መምሃራን ፈሊኻ ዘይትርአ ሰብ ኒሃ እዛ መጠና ዝኣኸለት ጓል ወርዞ ስጋብ ክንደይ መጠና 15 ዓመት ዝኣኸለት ተደኒ ካብዚ ላዕሊ ክንፀውራ ይንክልና መጠና ዝኣኸለት ወርዞ ኣብ ቤት መቅደስ ስጋብ 15 ዓመት ክትፀንሕ ቤት መቅደስና ከይትራኸስና ገለ ነገር ተገበርካ ዝበለፀ ኮይኑ ስማዕና ወራ ቆረብከ ነዛ ነብስካ ይትፈርሀላ እንዲኻ ክንዲዚ ዝኣኸለት ጎርዞ ከመይ ካ ትኽእሎኸ? ሕጂ ሲኣክል ቤት መቅደስና ይተራክሰልና ከይዋዕለትካይ ሓደረት ትውፃእ ኣንቱም መምሃራን ኣነ ፍልይ ዝበለ ሓሳብ ኣለኒ ዝብልዎ ዘለኹም ኩሉ ይሰማዓለ ግን ተኾነ ባዕሎም ካህን ዘካርያ ስለ ዘለዉ ታጓል ድማ ኣብ ቤት መቅደስ ክንዲዚ ክትገብር ሕጊ ናይ ኣፍቅዶን እዩ። ቤት መቅደስና ከዓ ከምዘይረክስ ከዓ ትፈልጥ ኢኹም። ሕጂ ልቢ ትገብሩ እሞ ባዕሎም ካ ሓስብ ኣቢሎም ነግሩና ኾኑ እንታይ ዝሓሸ ሓሳብ ተሃለዎም ካ ይፍለጥኒ መምህር በዘይ ንሰምዖ ካብ በልኩም ንስማዓዮ ግን ከይዋዕለትካይ ሓደረት ትውፃእ ቤት መቅደስና ከተራክሰልና እያ ኣነ እዚኣ ይሰማዕኒ ኣነ ትውፃእ እየ ዝብል ስኮ ንብሎ ኣለና ድሓን ባዕሎም ከዓ ካን ዘካርያስ
كلس تمهلا سمعي هاي المهارة زي نقول لسا نايبا مهارة نروا كما مهارة تدخل سبيل لن كلس تمهلا كسرعي هام تقواك تقبرو نعم كما مهارة تمهلا تفلدي هام تدالي كيزينا هابمو تمليسنا حالي نفلات أنا نابزي بيت المقدس أملاك إسرائيل كم زروا متن بسوق تزاره سلي تراي كم تمسو جري سبيرة خلو بداي كارن ساقون جن سمعكم عنده حسبون لي دهنا ما كذي من هبون ملس وع انتاي كذي الكزروا لومي أرادت سلمي تيا نتصبح يسقط سوا كذي نهبوز بحال هني سوا علوني أنا هنا رأي زلهو كان صباح قناة تحلف بكا نغيد عجمو نغيد هو أملا صلوتي سمع كالا يمون سنبولو عمستي كواغوني أدليو ألو عمستي وفرحات أملا زي بلوم كواغوني أحسبون أوديون ألو هو أملا صدقها أبسماي حقها خاء سنتفريو مو صدقها أمدري كبرخا عبد مدر جلس زكارياس زكارياس كابنا قيد يهودا أنستوم زبطوم صبوت أمترم أكب عبيت مقدس أحد الرو ملكتك كريكا أيود كم تلمدي كم اندقنا على اجزية تملسو كم تدب عملاق داوي زبالو عينك اللوم زي رؤو اذنك اللوم زي سمعو محاولك اللوم زي كدو لبك اللوم زي استوعلو زبالو خمس لزخنو نمنك اي النت نخوفو حساب نخوفو تكبار نخوفو سرح محالا اجزية نحب زكاريا سنابي تمقدس تملسو تمام مهر تم نمبر دائما تصنيو سقاب زمان تكزي وستنين يا دل عايز عاسي اللي انتهي بلنا عنا يسكي سلين دابلنا مو ولا افتا افتا قمن صورنا نما هرا انا كما وعيلكم دحانينا كما وعيلكا كم ندخلو؟ هاي دي قرفناكا دوم بيخانا انديخا انا عبي مهر مقالي تفتحهم زي كاي كونوا لا يقدركم زي كاي كا. سوسلو زغون عندي نادا انصبت اني هنا. زكريا سكون عتي زربا سمعي حس وديت من برنا تكون زربا سمعي فا. مو دحان افتمن تينا بولو نكبر حجي. تنايت مالتي حاسي بوتو عم الزارة بخون نزانا بسوق تاقو نمبر. كل تزبل لك سمعها أبتك بارو عيكا يخكون تسفع نايمة مهران بوليو حجيس يوتي وابا خوف زكارة استاقيركا تزبلكم ني حسيب اللو نعخا حشكا نعم لخيكا ألمين اللو نعم لخنا نستحاتة وحطو كلتو في ملاش كمزهب بقوع ملسي كمزهب كانت فلتو بيكم تزبوركم ني كبوري نزار تلقى قامي يرزي بيت المقدس نامس عاكم لكن بصولوت توصلكم التدلي واجه لكم غرزو كمسعى لكم كمسعى تقل كان لبقل حبي سبورو نقرع لني هرائي نقرنا نفسه سيواقو كما مهرد من إلا كأكون مسوع عليكم نقول أنا كنا قرأت فيه بزانا يجي أبي يرسل بأملاخ بالمانو بمبسعة توليدا أبوانا ديان كان مبسعانا بزي بيت المقدس الزم صوا أبزي بيت المقدس الزم ما بزي حاجة زي لك سبات التنبر كنتا تبلغ كستي رينا يازي الفلت رينا يازي الفلت غرزو فليتي بمخانا بزي حلاوي ويكا بزي الحسوي أيضا سلواني حلوي قبل الله خير الله
አታታ ኮይንካ አንክሊል እንትብል ቁርስ ቁርስ እንደብሎ ንሕና መምሃራ ንአክል ተጠው ኢልና በለና እስክንድዝ አንክሊል ተብለና እጅቲ ካባኹም ዝድለ ዘሎ ወይካ ኣስፋት ክትገብርዎ ተደልዩ ዘሎ ቀሊል እዩ ኣብ ሕጊኹምን ኣብ ስርዓትኩምን ዘሎ ስለዝኾነ ንክትገብርዎ ኣይፀግመኩምን እዩ ንመምህራን ዘዕጅመና ወላ ሓደ ነገር የለን ግዳይ ተዛረብና ኣብቲ መፍታሕ ክንኣቱ ኩላትኩም ሰብኡት ናይ ይሁዳ ብፍላይ ካ እቶም ኣንስቶም ዝሞትኦም ኩላቶም ክሳብ ሱሳ ዝኾኑ ኣብታሮም ኣብዚ የምፅዎም እግዚኣብሔር ድማ ዝገብሮ ሽዑፍትን እዩ ኣንታ ነዚ ዋላ መትሓዘ ስኢመሉ ዘረቡ ካብ ላዕሊ ናብ ታሕቲ ካብ ርእሲ ንታሕቲ ቁልቁል ኣፉ እንዳደፍአ ነዚ ዘረባ ሓንጎፅጎፅጎፅጎፅ ኣቢልዎ ትሕዝዎ ኣለኹም ዶ ብወገነይ ውን ሰብኣይ ኣሪጎምኒ ንሕና ዝበልና ኣውፀልና እሱ ዝብል ዘሎ ታሮም ኣንክሊል እዩ ኣንክሊል ኣንትመበር እንታይ ትብሉ ዘካርያስ ዓብዪ ሰብ ኮ ዝዓበየን ዝሓመመን ሓደ እዩ ንሕና ስሕሽ ካልኹም ትበልና ስካልእ ናይ ንዓና ዓዕሪ ዘይህብ ንመምህራን ትዕግስቲ ዘወዲ ዘረባ ተምፅ እንታይ ዝኾነ ኣብ ታሪ ተክዕጅ ዘረባ መምህራ ሰሚዕካ ዝበለካ ቤተውካ ተገርቶ እስከ ሓሳብ ኣላት ንመምህር ኣነስ ዘንሰምዖ ከምቲ ትፈልጦ ንዓና መምህራን ዘምልጥ ዋላ ሓደ ነገር የለን ንስማዓዮ እሞ ናብቲ ፍታሕካ ንኣቱ ሉ ድሓን ካብ በልኩምሲ ንስማዓዮ ኣረቢት እንዲ ናብ ዘምልጦ ካ ኮየለ ስክና ረድኤት እግዚኣብሔር ስለ ዝረኸበ ከምዚ ክብል ደፈረ ኣስሱ ዕቅሽቅሽ ክበላው መምህር ስቀስቅቃስ ንዓ እታ ጎርዞ መይውፃ እያ ንዑ ከዓ ደፊና ናውሰብ ታይ ድዕሞ ካብ ነገስታት እኒያ ቀስር ኢና ናውሳ እያ ንበሎ ስከ ንዑናይ ንእቶ ንመምህራን ልብ መን ይፈትሽ ኣምላኽና ዝለመንካዮ ዘይከልእ ዝበልካዮ ዘይርስዕ ዝሰማዕ ኣምላኽ እዩ ኣንቱም ህዝቢ ትርኢ ዘለኹም ኣምላኽ እስራኤል ኣቦታትና ኩሎም ለሚኖሞ ኣይሓፈሩ ጸሎቶም ተቐቢሉ ቅልጡፍ ምላሽ ይህብዎም እዩ ንዓይ ድማ እዞም ሰባት ከጨንቑን እኳ እንተፀንሑ ኣምላኸይ ብላዕሊ ተዛሪቡ ተኣምር ክገብር ምዃኑ ነጊርኒ እንሆ ድማ ትርኢ ኣለኹም ዓብ ተኣምር ገብር ኣሎ እቶም ህዝቢ ዮሴፍ ዝበሃል መን እዩ እዛ በትሪ እዚኣ ኸ ናይ መን እያ ኣነ ዮሴፍ እስኻ እግዚኣብሔር ፀዋዓካ እግዚኣብሔር ከዓ ኣገልጋሊቱ ክትሕልዋ ዝበካ ዘሎ ካብዞም ክንዲ ሱሳ ዝኣኽሉ ኣንስቲ ዘይብሎም ሰብኡት ይሁዳ ዝተመረፅካ ኢኻ እግዚኣብሔር ኣምላኽ ፍቓዱ ካብ ኮነ ነዚ ትእዛዝ እዚ ድማ ከተግብሮ ሓደራ ካብ ሃበኒ ፍቓድ እግዚኣብሔር ክመልእ ኣምላኽ ኣቦታትና ኣምላኽ እስራኤላይ ክደፈኒ
ፍቃድኩም ይኹን። እንሆ እዛ ጎርዞ እዚኣ ድማ ብመብፅዓ ኣብዚ ቤተ መቅደስ እዚ እኳ እንተነበረት ከምተን ካልኦት ኣብዚ ቤተ መቅደስ እዚ ዝነብራ ኣይኮነትን። ፍሊት እያ ትበልዖን ትሰትዮን ኣይንፈልጦን። ትሳ ዝሰርሖ ዘበለ ከዓ ኩሉ ፍሉይ እዩ። ብፍሉይ ተኣምር ከዓ እግዚኣብሔር ንዓኻ ክትሕልዋን ክተፅናሓን እህበካ ኣሎ። እዚኣ ቅድስቲ ፍልይቲ ንፅሕቲ ስለ ዝኾነት እግዚኣብሔር ብዝህበካ ዘሎ ሓደራ መሰረት ሓደራ ኣፅኒዕካ ክትሕልዋን ክትከናኸናን ክትክእል ኣለካ። ብሰንካ ዝመፀካ መከራን ውርደትን ከዓ ክትቅበሎን ኣምላኽ ድማ ነቲ ንስኻ ትቅበሎ መከራ ክሪኦን ክዕዘቦን እሱ እውን ክሕግዘካ ምዃኑ ክትኣምን ክትፈልጥን ትክእል ኣለካ። ስለዚ ሓደራ እግዚኣብሔር እቲ ነቦታትና መብፅዓት ዘገደፈ ቤታቶም ዘማልአ ሓሳባቶም ዝተረድአ ልዑል ኣምላኽ ኣይፈለየኒ። ፍቓድ ኣምላኽ ክኸውን ትእዛዛቶ ከማልእ ነዚ ክብሪ እዚ ድማ ስለ ዘብቃዓኒ እግዚኣብሔር ቅዱስ እሞ ስለ ኩሉ ነገር ምስጋና ይኹን። ራይ በሉ መምሃረ በቲ ኮይኑ በቲ እንኳዕቲ ዕላማና ገበርና ወፅ ቤት መቅደስና ከዓ ከም ምርካስ ድሒኑ እዋዕ መሲሉ ወይ እምበር ካባና መምሃራን ዘምልጥ እኮ ምንም የለን። ንዑናይ ስከ ንዑናይ እጁ ምሳይ ኹም ምሳሕ ገዛ ነብስኸውፅኻያ ኤክሳ ሓፅያ ዝነበረት ስምታ ድንግል ከዓ ማርያም እዩ። ምስ ኣዋልድ ኢየሩሳሌም ማይ ክትወርር ሩባ ምስ ወረደት ድማ ሰላሞ ማርያም ልተጸጋ እግዚአብሔር ምሳኺ እሞ ካብ ኣንስቲ ዝተባረኽከ ይኺ እቲ ንኣዳም ሔዋን ዘስሓተ ሰይጣን ክኸውን እንሆ ክተንሲ ወዲ እውን ክትወልዲ ኢኺ ስሙ ድማ ኢየሱስ ክትሰምዮ ኢኺ። ንሱ ዓብዪ ክኸውን ወዲ እቲ ልዑል እውን ክበሃል እዩ። እግዚኣብሔር ኣምላኽ ድማ ዝፋን ኣቦ ዳዊት ክህቦ እዩ። ሰበይቲ ብዘይ ሰብኣይ ክትጠንስ ኮነ ክትወልድ ምድሪ ድማ ብዘይ ፍረ ክተበቁል ኮነ ክትዘርእ ኣበይ ርኢኻ? እዚ ነገር እዚ ኸ ከመይ ንኸውን? መንፈስ ቅዱስ ክወርደኪ እዩ፣ ሓይሊ ዝልዕል እውን ከፅልለኪ እዩ። ስለዚ እቲ ካባኸ ዝውለድ ቅዱስ ወዲ ኣምላኽ ክበሃል እዩ። እናሃ ኤልሳቤት እታ ዘመድኪ እኳ ኣብ እርግና ወዲ ጠኒሳ ኣላ። እታ መዃን ትበሃል እዚ ሻድሻይ ወርሓዩ ከመይ ንእግዚኣብሔር ኣምላኽ ዝሰኣኖ ነገር የልቦን። ኣነ ባርያ እግዚኣብሔር ከም ዝበልካ ንኾናለን። ማርያም ናብ መገሻ ተበከሰት ቀጢፋ ድማ ንዝባን ይሁዳ ናብ ሓንቲ ዓዲ ደይበት ናብ ቤት ዘካርያስ ብምእታው
مس ኤልሳቤት ተመስገን Thank you.
يوسف ودداوي أبيت قوتي أتي كباز ولد بمنفس قدوس لزغنة نحزي تخا مريم نموساد أي تفرا وديك تولد يا نسون ما نهزمو كاب حاطياتهم قد حنوميو شمود ما يسوس كتسوبيخا شكريت رديكا نباريخا خجلنا قصلا زيت قدفو أبغزيون أبسعاتون من سقايب كاني إخامو أمسكنا كاللقو أو أملاخ نقدساتا بوداتنا زي قدف كايو نعيوان شكري ريخا مرسخا سلا زهب كاني نزل عالم يمسكنا كاللقو تمسكن زمان هيرانوس زي كمهاب موسى ليلن أبا عصر طوانعي كدمي تسرعاني دحر كدمي توماس قوة اليم دحر يكتب الأسر سبقا كمس نبو إزقاب الله كدمينا بوزو مزقاب يلن نحن عمل قوان انتن ممهرانين كدي من ناخ مزقاب منين زبق الساب يلن مزقاب ايكا عشا يكونن كمينا مو بو تخدق فلن واع واع زيزايتا قزرا وتحدر نعانا عند حرزي قدي مامو نقفر لنا طو بلس كي نحنا خفتز حالفة ممر عين الاسنين عمو شمنا بقدم تحفو نعيون خوزي نس قول نقول لا تحفني طو صحفي أنا كفتو مراتو تعدراتي أفتنا يكبرو توانس قبلني لوحنا نقدر ما رم لوحي سلام تام سلام ما مريم تبهر كابي مسيحو عبقليلا كتب Kenjara dan Iman ini namanya. Abergan kenjara mana sih itu? Kori bertanya lah. Kami tidak kira kenjara. Dah aku mihon, zohor lumba dapat kuba. Aiy, kau tidak kira dapat darbi. So gaza, abergan kau hendak kira. نفسات أرسلت حزة بحدا رقاسينا بشكل رقم ذات رئينا مزاقا دي تحكي ظني عزو غنكم إخو قال السيدي أنت نستبز أحضر حزة إسكار عزي زوار مزب لكم لا علي مالو سمعي تدرق لدي تصل عزاقا دي عبابي جاخي لما عندنا حد معاد زي تقال لديك نمبری از گزیه کوا عریم خمزه زی مثلا نه خامز غور نخو لیبل نه ابزد قنا سفید نادو گذار الله یه سب گزا اتم بترسا معلمو میخا تشگیرنا
نفس طور سبيت حيزي امو محدر غطونا قال ما دار انت باكم كنت حابرنا يا اي بنستو زلهم ما تصلحو لو تزاربو محدر دلينا لو كزار دلينا بلو كابيس بس يا تايس فلي تايه بزقو لو بلنا اينا بلو ميرو ويدا زقال حدش مخان باقرحو ترايكو وي اسمعو دا تايكت مسمعو حدش كزايو مسح توره هي درجه ده ما نخمزه خما حد خاين لا يشرح لنا الغلا مسافنتي نغستات حفتمات ها زياير زي فوتو قرب با مدنا قاعد كحلونا سوق مخاطه زربايت لي كل نفسها شكرنيا هتمس مو نبينا حقو خي خوت نسميت حسكا مو مدنا نغستات مسيحه وان زي بروت كوكو اللي بد بجاكم با بجاكم تشكيرن داولكم استسمعي وقال دخان دخانيك مجبرع دخان دخان اسمعي استدارك أتم كلو دخان مني فاتوا ولا تدخان زنا مرسين لكم مسعف داما دخان بحال عيك الرأيين وقتا يزاربي اللي بل أخالب كيف صدك اللي بل عمت بالي زربا قدا زعل زربا دخان اسكبلي سمع دخان حمامنا بس قزا خمسة ياتو دي عمد كوي دمنا وا من يخا ليت متر تخوك بحدا لخا دم صلا سمع لخا حق سم قزا من يخا نفس طار سويد حزة دشاقي ريمو قلا محتار انت لك انت قلدا يزا قالي وا زاق زاقو خمزات ري عدد لخا تقبابي انا عنا خماني اخل انان دولو زغالي يا بزت قاهم بزحنا بتحنا ندوخنا زدحبا برنا سينا اينا مو بجاهي اوه ازا قزا خمزة بلك هذا اللوخ تصدبا بيا جينا بزمة بالعمال ندخل لكم يلو نعنا اينا با ندخل لنا دا دحان دخل حافتك كان نعنا ايضا بهلي عبزي زيا بيهر بيتا سعوي تباركي بيكم ريخ هذا اللوخ خندي زحني او لا زحنا بل دحان حاتي تبلوكم نيا عبزا ما بلعمال أبدا تصبع لكم الزنحة أبدا يخونو تبارك زغالي أملاك إسرائيل مسافي يخون أمنعهم يخون إنهو مدحانيت كرسوس قويتا عبعد داويت تولد لكم الله ملكت دماء زيهمكم باج رغتي زيتا تغلل هزان عب مبلع مال كترخ بيخم تسمعها حليم انت انا حقا انا حقا عبادتني أنا خا من حنت وليدو سمعي ولا مزمون نقدر بعد ما تقطع لنا سمع أنا خا مزمون نقدر تقطعنا كيا بير نبت اليوم كندي بقبلنا أنا حبيرنا نخيط أنا نبت اليوم نخيط وبيدا خوت وتا بسي لا بس خليها ما زين وين هاله وين هاله ومسدي وين هاله وكيف مسكين عملها كسر بس سمعت كون أمتري دكسر دكسرات يبون تمسكين عملها كسر بس كون أقول كتبت أنا سيدة زفتها نمسكينك ألنا تمسكين دار زيازير تمسكين عمر Sivad ne ithi abhi hai, erbe
ኩሉ ዓመታት ዓመትን ገለን ዓመትን ኣዋርሕን ተጓዒዝና ጌና ከዓ ወላ ሓንቲ ተስፋ ይረኸብና ፅጋዕ ሕጂ ስድራና ሃገርና እቲ ኩሉ ዘጥረናዮ ንብረትን ሃብትን ገዲፍናዮ ነቲ ዘይረአናዮ ነገር ክንረክብ መፂናስ ግና ጩራ ዝበሃል ኣይተረኸብን እምበር ኩሉ ስልጣን ኣብኢለ እዩ ተደለኹ ይኸይድ ተደለኹ ከዓ ምለስ ስለዚ ዘይምለስ ኩሉ ባይ እንድዩ በኣር ሓንቲ ምኽሪ ክመክር ኣለኒ ወታደር ኣብት ጎይታይ መንግስቲ ኸም ንዘለዓለም ትኽበር ሎማዓንቲ ናብ ሎሚ ዘውግሕ ለይቲ ሓደ ዓበይ ራእይ ርኢ ኣለኹ ኣምላኽ ኣቦታትና ኣብ ህወተይ ብዙሕ ግዜ ብዕልሚ ገይሩ ራእይ ኣርእየኒ እዩ ስለዚ እዚ ዝብለካ ዘለኹ ፀኒልካ ስምዓኒ ሽጎይታ ኩሉ ከዓ ከምቲ ዝበልኩኻ ቀልጢፍካ ክትግብሮ ኢኻ እሺ ጎይታ ሎሚ ለይቲ ዝረአኹዎ ራእይ ዓድና ብድሕሬና ምኻድና ዝፈለጡ ዓመት ሙሉእ ኣብ ጉዕዞ ከም ዘለና ዝፈለጡ ሰባት ብድሕሬና ነቲ ዘጥረናዮ ሃብትናን ንብረትናን ዓድናን ወሪሮሞ ስለዚ ነዚ ዘይረአናዮ ነገር ክንጭብጥ ነዚ ኣቦታትና ዋላ ተጋግዮ ምኾኑ ከምዚ ምስራኹም ዝግበሩ ዝበሉና ዘይረአናዮ ነገር ሃሰስ ክንብል እቲ ዕድመና ሙሉእ ዘጥረናዮ ንብረትን ሃብትን ስድራናን ዓድናን ንወረርቲ ኣሕሊፍና ክንህብ ፍፁም ዘይሕሰብ እዩ ስለዚ ወተሃደር ንኩሎም ሰራዊተይ እዚ ነገር ዝሓብሮ በቲ ዝመፃናዮ መንገዲ ብዝተሓፃፀፈ ጉዕዞ ከይድና ሃገርና ክነድሕን እቲ ዝድረሃፅናሉ ዘጥረናዮ ንብረት እናበላዕና ክሳዕ ዘለና ተሓጒስና ክንነብር ይሕሸና ከምኡ ግበር እሽ ጎይታ ኩሉ ዝበልኩሞ ይኹን ኣዋጅ ኣዋጅ ኩሉኻ ወተሃደር ንቓሕ ንጉስ ንዓድና ክንምለስ ኣዚዞም ስለ ዘለዉ ኩላትኩም ስንቅኹም ኣዳሉ በቲ ዝመፃናዮ መንገዲ ክንምለስ ስለ ዝኾና ኩላትኩም ኣብ ተጠንቀቕ ፅንሑ። ደኺምና እምበር ኩሉ ጉዕዞ ኢየሩሳሌም ክንኣትስ ርሕቕና ዝቦታ በቃ ሓደ ቐሚቲ ኣፌት ጐይታይ ኣለኻ ዶ? ኣለኹ። ስማ እዚ ንጓዓዙ ዘለና መገዲ ፈሊጥካዮ ኣለኻ፣ ኣይትሕሶን ትኸውን። ንኢየሩሳሌም ኢና ክንጓዓዝ። እንተኾነ ኢየሩሳሌም ፅቡቅ ገይረ ስለ ዝፈልጣ ኣፈ ታሪክናታ ድማ ስለ ዘለኒ ኣብዚ ሕጂ ሰዓት ከዓ ነቶም 10,000 ዝኣኽሉ ወተሃደራተይ ክትኣክል ስለ ዘይትኽእል ብጎቦታት ዝተደኮነት ስለ ዝኾነት እሞ ከዓ ኣብዚ መገዲ ነዞም ወተሃደራተይ ዝኸውን ስቂ ክውድአኒ ስለ ዝኾነ እቶም ኣብኡ ዘለዉ ነገስታት ኮላይ ነቶም ወተሃደራተይ ኣዝዮም ኣፀገምትን ኣሸበርትን ስለ ዝኾኑ ስለዚ ንኩሎም ነቶም ወተሃደራት ሓደ ብሓደ በቲ ዝተመፃ ናዮም መገዲ ክምለሱ ሕጂ ክትዕብሮም እዘካ ኣለዎ። እሽ ጎይታ ቀልጢፍ ሓደ ቐሚቲ ሓደራ ዝቃል እዚ ኣይትስሓቶ። እሽ ጎይታ ዝበልኩም ንክገብር እየ። ኣዋጅ ኣዋጅ ኣዋጅ! ንጉስ ንዓድና ክንምለስ ኣዚዞም ስለ ዘለዉ ኩልኹም ስንቅኹም ኣዳሊኹም ንዓዲ ክናገዝና በቲ ዝመፃናዮ ኩልኻ ተበገስ። ሓለኻ ዓሰርተ። ኣብየት ጎይታይ ድነብ ዘይትብለታ ተረፍ ንጉስ ናበልዓኻስ። ሓለኻ ዓሰርተ። ኣብየት ጎይታይ ጎይታ ካ ዘለዓለም ክነብር እዩ። ሓደ ሕድመይ ሓልም ኣለኹ ኣብ እርጋናይ እዚ ኮኸብ እዚ በቦታትና እናተነገረ ዝፀንሐ ኮኸብ እዩ። እቲ ሓቀኛ ኮኸብ
ብለምለም ብጎልጎል በቆራጭ ይመርሑ ነይሩና ቦታትና ኣብ ዘመንና መስ በፅሐ ዝኸኸብ ብዘይካ ብፀልማት ብፀድፊ ብጥዑይ መገዲ ክመርሓልና ኣይረኣኹን እሞ ሰራዊተይን ነብስተይን ኣብ ዘይፈልጦ መሬት ክጠፍእ ኣይደልን ንኩሎም ሰራዊት ከምቲ ዝመፀናያና ዓድናት ምለስ ኣብወይ ፅቡቅ ጌርካ ፀባሓ ይትሓደሽ ጎይትኻ ኩሉ ዝበልኩማ ይኹን ኣዋጅ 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 ንጉስ ንዓድና ክንምለስ ኣዚዞም ስለ ዘለዉ ኩልኻ ስንቅኻ ዳሊኻ ተዳሊኻ ፅናሕ ኸብ ክመርሓልና ዝነቐኒ ኣብዚ ቦታ እዚ ምስ በፅሐ ተሰዊርና ኣሎ እሞቲ ቦታ እዚ ከይኮነ ይተርፍኒ ስለዚ ናብቲ ንጉስ ናይ ኢየሩሳሌም ኬድና እቲ ህፃን ኣበይ ከም ዝተወልደ ንሕተቶ ነጋውስ እዚቲ ቤተ መንግስቲ ይመስለኒ ኣብ ዘለኸዮ ተጠውበ እንታይ ዝኾንኩም ኢኹም ንሕና ካብ ርሑቕ ምብራቕ ዝመፃና ነገስታት ኢና ንንጉስ ከዓ ዝደለና ኢና እሺ ኣብ ዘለኹም ኣነ ጠወሩ ዓለ ዓሰርተ ኣፅኒዕ ክኸሉ ወይታይ መንግስትኹም ንዘለኣለም ትኽበር ክትከብር ኢላ ኣላ ወይታይ ንዓኹም ዝደለዩ ኣጋይ ሰብኣፍ ደገ ይፅበይ ኣለዉ እንታይ ዝኾን እዮ ካብ ርሑቕ ምብራቕ ሃገር መፂኢና ዝብሉ ነጋውስ እዮም ፈትሽካ ትዎ እሺ ጎይታ ሓለቕ ዓሰርተ ናይ ክብሪ ፈተሻ ካይደሎ ሰላም ንዓኹም ንጉስ ሄሮዶስ ሰላም ንዓኹም እንታይ ዝኾንኩም ኢኹም ንሕና ካብ ርሑቕ ሃገር ዝመፃና ናይ ኣቦታትና መብፅዓ ስለ ዘለና ንዑ ክንፍፅም ኢልና ኢና መፂና ዘለና እሺ ካብ ርሑቕ ስለ ዝመፃኹም መጀመርያ ንእግርኹም ዝኸውን ማይ ንከብድኹም ዝኸውን ድማ መግቢ ውሰዱ ይዕርፉ ወተሃደር ኣቤት ጎይታይ ነዞም ነገስታት ኣብቲ ናይ ክብሪ ቦታ ኮፍ ኣቢልካ እኽሎማ ይሃቦም እሺ ጎይታ በዘነዎ ኣቑላ ካብዚ ወይ ንስካብ ከእንታይ እዩ ካበይ ትደልዩ ሓገዝ ከእንታይ እዩ
ኖ ካብ ጥንቲ ጀሚሩ ብኣቦታትና እንዳተነግረኽ መፅእ ዝፀንሐ ቃል ትንቢት ኣሎ። እዚ ነገር እዚ ኣብ ዝረኣኹምሉ ግዜ ከዓ ህፃን ንጉስ ክውለድ እሞ ከድኩም ስጎድሉ ዝብል ናይ ኣቦታትና መምፅዓ ነይሩ። ስለዚ ክቡር ንጉስ እዚ ኮኸብ እዚ ምልክት ስለ ዝተረኣየና ንሕና ኸዓ ነዚ ናይ ምድርን ናይ ሰማይን ዝኾነ ጎይታ ክንሰግድ ኢና መፂና ዘለና ናብ ዝዓድኹም። ንጉስ ድኹም ዝበልኩም እወ ንጉስ ንጉስ ናይ ምድርን ንጉስ ናይ ሰማይን ብሩዶ ኮይንኩም እንዲኹም ዘለኹም እስኹም ይዕርፉ መሬት ጥልል ምስበለ ክነታደደ ኢና ኣባልዎ ንጉስ ያካበለ እምበኣብ ንግስነት ህፃነት ካብ ዕድል ተጀሚሩ ምስ ንጉስ ናይ ህግና ዝብሉ ፀዋዕ እዮ እሱ ጎይት ንጉስ ደልየኩም ኣለበሎ ጀጉረን ጀጉረን ኣይትበል ንጉስ ከመይን ጌር ከም ዘምፃኽዎ እዚ ንግስነት ኣይፈለጡን ኣለዉ ኣነ ሄሮዶሳ ናብ ሂወተይ ከለኹ ስከ ኣንበኣር ንጉስ ኣማራ ኣብቲ ምኩራብ መፃሕፍቲ ይጎድእ ኣሎ መስለኒ ተኾላ ኣምፀ እስክንሰድ ክፈብለኒ ንቶም ኤብር ዝላመዱ መፅሕፍቲ ንወስኩ ኣሎ ኣነ ኳ ዓብየ ለ ፅሑፍ ኣቸ ኣይበበ እዛ መንግስትና ባከያ እቶም ንኣሽርቶ ንግዎ ግን መፅሓፍ ዝወሱ ሕራይ ይወሳኽ መምህራ ሰምዒ ኣለኹም ዲኹም መምህራ ወታደር ንሓደ ዘይትግዘብ ካብ ንመምህራ ንፍራሕ ድሕነት የጥወካን እዩ ንጉስ ተልምኩም ስለ ዘለዉ ብቁልጡ ፍጅ ኣብ ቤተ መንግስቲ እግርእግር ኣይሰዕሩ ድሓን ድዩ ኣብ መፃፀውካ ናይ ነገር ድሓን ኣይመስለኒ ድሓን የፀብኮ ንኸይ ክላ ንጉስ ብናይ በኣና ምብላዕ ኣይፈቱን እዩ ሓር ከዓ ዝገስ ገይርኸውን ንዑና እዩ ንታኹም ከመይኹም ሕጉስ ገፅብሉ ንዑና እዩ ዶደይ ከዓ ግቡእና እዩ ኣነስ ሓሚመ ዓመት ገይረ ካብዚ ሓሚምኮ ዘይትፈልጥለይ ድግስቲ ኮይኑ ድሓደ ስኹም ብልዕዎ መምራቕ ዝኮይኑ እውን መርቑ ኣነ ይሓምም ኣለኹ ኣንቶም መምህር ታኹም ከምኢኹም ክንዲ ዝትፈርቡ ንዕና እዩ ዶ ምስ በላዕኹም ምስተኹም ክትሓዊኹም ሽዑካ ተመስግኑ ፀቢኡኩም ንዕና እዩ ዶ ድግስቲ ይኸውን ድግስቲ ኮይኑ ዝሓቅኹም ተዘይ ጉዙር ካብ ንሰብ ክተገልግል ክትነብር ዘይትግዘር ከመራኸ መምህራን ብነገስታት ክትፅዋዕ ኣንታ ንህለካእዚ በዚ ሓይታ ኢየሩሳሌም ክብረ ጥራይ መዋእሉ እዚ እኳ ሓየሽ ካብዚሲ ተገዘር እንዶ ከማና ክብረ ዘለዎ ክትረክብ ንጉስ ፅዋዕና ድግስ ክገብር ከሎ ንበልዕ ንሰቲ ብክብረት ከዓ ንመፅእ ኣኺልካ መዋእልካ ናይ ንጉስ ኣብ ደገ ጥራይ ክትሕሉ ንጉስ ተባዒትኩም በፂሕና በፂና ኣለና እሺ መምህራ ሎሚ ዓንቲ ምሳይ ክብዕሉ ፈቂዶ ስለ ዘለኹ ውሽጢ እተው እክለማይ ትዳሪ ኣሎ ብልዕስ እዩ እ ንጉስ ኢለኩም ኣ ድግስ ኮይኩም ዳ እንኳዓይ ተረፍኩም ሓሚ ደይ ብቆዶሙሲ ንጉስ ክበሃል ከሎ ካብ ቀረምካ ከጉፅጉፅ ዝብለካ ነይሩ ብልዑ ምስረኣኻ ግን ትበርየካ ገፅካ ወሉስከ ንብላዕ ድሓር ከዓ ዘይጉቡና ማዓስ ኮይኑ ሂሩና ስቡነ ስቡነ እዩ እሞክርባልካ ዶ ናሕ እንዶ ወድኣና ተስልጣን ስልጣና እዩ ነይሩ እሱ ጎቢቱ ዩ ደይብዎ ዘሎ ናይና መምህራን ደቀባት ክብለና ደይቡ ቸቸይ እናበለሉ የማን ፀጋም ከብለና ስባሂልኩም ኣሎ ኣበይባ ክብለና እዚ ስማዓትና ይፀበል ተበላዕና ተሰተና እንታይ ይብለና ገዛብና ናብናኢና ዝኣከብናዮ ስሮማዊ ብሓይደ ዝነገ ስሮማዊ መምህራ ተፀውዕና ምምፃእ ቤት ቁስስ ክኩርዕና ይብሉ ብቡላይ ኣስራትና ምኩራትና ናይ ህዝብና ዝተባፀ እዩ ሮማዊ ፅባሕርዎ ካብሮም ክንደስ እዩ ሕጂ ናብዚ ቤት ቁስ ፀውዕና ምልዕና ከምሰና ይግበዋ በረኸ
ብሎ ናሁን ስለነው ሽሸይ ሀቅ መን ንጉስ ምሉ ዘይጉድል ንመዝጋዳራይ እሺ ሎማ አንቲ ባህል አገዳሽ ጉዳይ ለሌኩም ደለኩ ንሱ ድማ ንሕለና ይዜ ቀስን ንመንፈስ ይዜ ልቅሕማ ወ ሰማዕ ኣለኩ ንጉስ ዶ ንጉስ ሰማይን ምድርን ተወሊዱ ሰማዕ ኣለኩ እቲ መፅሓፍትኹም እንታይ ትብሉ ኣሎ እንታይ ዝብል ብላዕለ ብዛዕባ እዚ ትማምር ኣፀባቅ ኣቢልኩም ብረን ሕውስ ኣቢልኩም ሶምኳ ተዓቢ ኣብ ኩሉ ከዓ ድሕርንዓኹም ርቢ ብዕድማኻ ሶም ኢኹም ትኽእ ዘበልኩምሞ መሪእኩም መፅሓፍትና ዝብሎ ከዓ መለሱ ይ ዝረብካብ ጠፋዕ ስክርተ ዓመት ቆፂሩ ንመስጋን ኮይኑ ይ ኣንታቅልጠፍ ክልጥፍ ደበሉ ንጉስ መመልሲ ካብ ጠፋዕ ክልተ ዓመት ሓቂ ትፈልጥ ድማ ፈሬታ ስጋ መዓስ ባዕልኹም ና ምረቕ ሕውስ ኣቢልኩም ሲ ኣመስግን ወ ወ በልዎ ስኹም ተዓቢዩ ሓቢ ከልኹም ናት ነይሩ ንጉስ ትፅሑፍ ናባ ይብል እዩ ብሓቂ እሰያት ዝበሃል ሰብኣይ ይዛረብ ትፅሑፉ ድንግል ክትጠንስ ወዲ ክትወልድ ሰበማነ ክበሃል ነቦ ወይና ክፍል ስኹም ከተዛረቡ እንታይ እዙ መምህር ንጉስ ፈሪና እምበር መፅሓፍትና ይብል እዩ ንጉስ ክውለድ ሰማይን ምድርን ዝገዝእ ንዝኹሉ ዓለም ድማ ከድሕኖ ምዃኑ ኣብ በተለየም ክውለድ ምዃኑ ንፈልጥ ኢና መፅሓፍትና ኣለካ ኣነ የሩሳሌም ህወተይ ከለኹ ሲ ንጉስ ክውለድ መናኸታነ ንጉስ ትወልድ ወታደር ቤት ጎይትሃይ ኣብሓቀለ ገርፆም ንምፅማፆም ክርኢ ደልነ ብሁላት በላዕቲ መፅሕፍትና ብቆሎ ምስኹም ነዛ ንግስነተይ ንኸተብህሱ ህድግ ኢልኩም ክትሓልሙ ይኹም ንዓይኒ ሄሮዶስ ግን ኣይፈለጥኩምን ኣነ ብወገነይ ታምባ ቡን ኣንቢመ ተፃሒፈ እያ ዘላ ሕጂ ደዳ ፈሪሕ ካብ መፅሓፍትና ዝበለ ካብ መፅሓፍትና ሓሊፍና እንታይ ና ክንብል እንተይ ትፀገም ሄሮሳን ነዚ ህፃን ኣይኮነን ክንደይ ነገስታት ኣፍሪሰ ስልጣነይ ክሕዝ ኣይጥግመንን እዩ ብከመይ ተጣቢበ ከም ዝቆትሎ ካ ባዕለየ ዝፈልጥ ኣንቱም መምህር ስኹም ምትራፍኩም ንዓና መርገም እዩ ንስኹም ተትኸዱ ነርኩም ንኣበታትኩም ትንቢት ሒዝኩሞ ምኸድኩም ነርኩም ንጉስ ካይ መግባዕ ዓላ ነይሩ ብክብረት ነበርና ሕጂ ናባናይ ተፀጉዕዎ ኣነ ብወገነይ እቲ ፅሑፍ ከም ዝበፅእ እኮ ይፈልጥ ነይረ ኣብ ግዜና ግን መን ሓሲብዎ መን ሓሲብዎ ብግዜኦም እባ ከይከዱ ነበሩ እታ ዓብ ዝሕወይ ዶክተር እየ ዝረክብ ንዓኹም ኣይኮንኩም ኩሜ ነቲ ህፃን ርኢኹምዎን ሰጊድኩምሎ ምስ መፀኹም ኣነ ድማ ከም ንጉስ ክሰግደሉ ስለ ዝግባአኒ ብኣይ ክምለሱ ይኹም ርብ ንጉስ ሄሮዶስ እግዚኣብሔር ዝተመስገነ ይኹን ብጣዕሚ ኢና ንመስግነካ ናብቲ ቤተልሔም መንገዲ ብየን ምዃኑ ካኣቶም ወተሃደራት ክሕብሩና ንገረልና ፀገም የለን ንኩሉ ድሉ እዩ ወተሃደ ክትከብያ እንታይ ግድኻ ዝብለካ ዳምፀኒ ነዞም ነገስታት ናብቲ እቲ ህፃን ዝውለደሉ ኣብ ቤተልሔም መሪሖም ዝወስዎም ሰባት ክበል ኣሎ ንስኹም መበፂሕኩም ምፁ ኣነ ሄሮዶስ እንታይ ገብር ከ ኣብ ዓለ ይፈልጥ እነህቲ ካብ ዓድና መርሒ ዘምፀና ክኸሉ ይረኣየኩም ዶሎ ማዕዶ ጠጠው ኢሉ እዚ ኩሉ ጠፊእና ፀኒሑስ ከምዝመርሓና ይኮነን ዝኸኹም ከመይ ስለዝመርሓናስ ሕጂ ድማ ኣብዚ ቦታ ክጠፍአና ከመይ ዝኾነ ዝብል ፀኒሕና ሕጂ ግን ኣብ ዝባን ቤተልሔም ከም ተረእየ ብልክዕ እቲ ጎይታ እቲ ንጉስ ነገስታት ኣብዚ ተወሊዱ ምህላዊ ግድን እዩ ስለዚ በዚ ንእቶም ኣፍታ ትኾኾ ጠጠው ኢልዋ ዘሎ ኣብኣ ንክይበሉ
المهبرو عديو حقيفاتو اتناي سماين ناي مدرسو خونا بويتا اقزابي هير حساب لبنا سيزة سمرنا مسغانا نعوه يخو او ناي سماين ناي مدرسو بويتا ስለሁሉ ስልጣንካ ስለሁሉ ንግስነትካ ስለሁሉ መንግስትካ ምስጋና ለአንተ ይሁን። እነሆ ለተዓብ ንግስነትካ ዝኸውን ወባ ወርቂ ይቀርባለሁ። እዚ ንግስነትካ ይሁን። ስለሁሉ ነገር እግዚአብሔር አምላክ ዘኸበረን ዘተመስገነ ይሁን። ስለሁሉ ነገር እግዚአብሔር አምላክ ዘኸበረን ዘተመስገነ ይሁን። በለዲስፋን ሚልኮን ግና እነሆ በትብስታን ዘራይ ወኹኹ አብልዕለ ተፃን ዝነበረላ ቦታ ነሲዮ ክሳብ ዘቀውም መርሑ ነተኹኹም ምስራይዎ ዕዙዙን ብዙሕን ሓጎሱን ተሓጎሱ ናቤት ኣትዮም ነቲ ህፃን ንማርያም እንረአዩ ተደፊኦም ሰገዱ ሳፅኖም ኮፊቶም ወርቅን ዕጣንን ከርቤን ገጸ በረከት ሃብዎ። እዚ ሰለስተ ንዋያት ካበይ ዝተረኽበይ እንተበልና ሰለስተ መላእክቲ ቅዱስ ሚካኤል፣ ቅዱስ ገብርኤል፣ ቅዱስ ሩፋኤል ኣምፅኦም ንኣዳም ሃብዎ። ኣዳም ከዓ ንስኺ እዚቲ እኽል ይህን ሔዋን ሃባ። ሔዋን ንሴት ሃበቶ ሴት ድማ ካብ ትውልድ ናብ ትውልድ ክወርድ ክወርድ ጸኒሑ ኣብ ኖህ በፅሐ። ኖህ ንወዲ ሴም ሃቦ። ሴም ከዓ ንመልከ ጸድቅ ነዘን ሰለስተ ንዋያት ኣምፅኡ ኣብኡ ሃቦ። መልከ ጸድቅ ብስርናይን ወይንን መስዋዕት እናቅረበ ከገልግለሉ ከሎ ኣብርሃም ንሓሙሽተ ነገታት ሶዶም ሓጊዙ ንኣርባዕተ ንሶዶም ሰዓረ። ስዒሩ ንሎት ወዲ ሓቡ ካብ ምርኮ መሊሱ ክመልስ ከሎ ዓወት ስለ ዝረኸበ እቲ ገጸ በረከት ድማ ኣብ ጎይታ በፅሐ። ወሉ እግዚአብሔር ሓሳብ ልብና ኣስሚርና እሞ ከምቲ ዝመፀናዮ ቅስና ዓድና ብንጉስ ጌበሎስ ኣብጊልና ካዓ ንመለስ ከምቲ ንሕና ዝሰገና ሉ ሰገ ረደስ ክሰገሉ ይግበኦ እዩ። ከምቲ ንሕና ዝሰገድና ሉ ካባና ዝዓቢ ንጉስ ኣይኮኑ ኣብ ገዛ ግዛኣቶ ስለ ዝኾነ ግን ብክ ንመለስ ይግባአና እዩ። ሰላም ንዓኹም ይኹን። ሄሮዶስ ነቲ ህፃን ክቐትሎ ስለ ዝደለ መንገድኹም ቀይሩ። በሉ እግዚአብሔር መልኣኹ ንኢኹ መንገድኹም ቀይሩ ከም ዝበለና ብኻልእ መንገዲ ጌርና ናብዓድና ንመለስ። ወከምቲ ፍቓድ እግዚኣብሔር ከምቲ ዝእዘና መዳን ክንገብር ካብ ቃል እግዚኣብሔር መጥሓሲ በቲ ንባሃሉ ዘለና መገዲ ክንጓዓዝ ይግባአና እዩ።
بزين غير شي ملأت زمن مسمت أغنى نتوم تحت حق زلو تشايتو مئنت خوت أم نحنا ون ولدنت مئنت خنركب سي أملاخ نزخاب سبيتي تولد تحت حق ون زخونة ودو لأخو ملأختي بأولوس نبسب قلاتيا معرف أربعته كفق دربعته سفق دحمشت تولد تولد يسوس تولد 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 يسوس تولد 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 كريستوس تولد كبت تدت مع عالم كالحين يسوس تولدت تحت الناس ويخون عم بلع مالت كولد مريتو مش بعورات عليت نايمل أختي قرما مسكوا صوت زمرو بخني بزيما عدم نسيب الكا مدحاني ترخي بكا قالوا زيت حس يسوس مسيلكا جت عرق هزان يومي تولدت حبيت ليهم مسكانا ندنقل ولادي تقالت وليدات النايا نوع مانو إلت سبعة سقلت سلاز خنت نعالم مدحنت نقرب أمها ورقعت عن كربت إللتا وداست مقدس سلاست حقوسنا نقلصو ناي يسوس مقري من يموخي بلصو نقربنا فتاري نبت تحت قويتا نسمع يقلو كنركب أفويتا حبيت تدت مع عالم كالحين يسوس تولدت تحت الناس بيخون عم بلع مالت كولد مريتو مسبع رات عليت Oh,
ኢየሱስ ተወለደ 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 ክርስቶስ ተወለደ